ብዛዕባ ኣንበሳ ሓደ ነገር ክነግረኩም ኣንበሳ ንኸይጨድር ንኸይገጽጽ ፍቓዳይ ይሓትትን እዩ። ኣንበሳ ካብ ኣባጊዕ መረጋገጺ ኣይደልን እዩ። ቆሲሉ እንከሎካ ደኺሙ እንከሎካ ብቁጽሪ ተበሊጹ እንከሎካ እዚ ናይ ኣንበሳ እዩ። ስነ ስርዓት እዩ። ሰብ ክርእየካ ከሎ ዘይኮነስ ንጽህና እዩ። ፈተና ክሕሹኽ ከሎ ጽንዓት እዩ። ውዕዉዕ ስምዒት ክጠፍእ ከሎ ዝኾነ ሰብ ክዕወት ከሎ ክጭድር ይኽእል እዩ። ንስኻ ግን ደም እናፈሰስካ ክትጭድር ትኽእል ዶ? ምክንያቱ ብዛዕባ ኣንበሳ ዘይተነግረ ነገር ኣሎ። ይቆስሉ እዮም፣ ብድሆ የጋጥሞም እዩ፣ በሰላ የትርፉ እዮም። ኣብ ኣንበሳ ዘሎ በሰላ ግን ምስክር እዩ። ካብቶም ብዙሓት ሰባት ዝሞትሉ ውግኣት ከም ዝደሓነ መረጋገጺ። በሰላኻ ናይ ሕፍረት ምልክት ኣይኮነን፣ መረጋገጺኻ እዩ። መረጋገጺ ናይቲ ዝተዓገዝካዮ ጭንቀት፣ መረጋገጺ ናይቲ ዝሰገርካዮ ክሕደት፣ መረጋገጺ ናይቲ ዝሓለፍካዮ ክሳራ፣ መረጋገጺ ዳግማይ ከም ዝተንሳእኻ። በሰላኻ ምሕባእ ደው ኣቡሎ፣ ምኽንያቱ ምሳቶም ናይ ንግስነትካ ምልክት እዮም። ሕጂ ጺኒብኩም ስምዑኒ። ኣንበሳ የሃድም እዩ። ዕድል ክሳብ ዝሕቑሕ ኣይጽበን እዩ። ይከታተሎ፣ የረጋግኦ፣ ግዚኡ ይሕልዎ፣ ድሕሪኡ ብጥንቃቐ ይንቀሳቐስ። ገሌኹም ንበረኸት ትጽልዩ ኣለኹም፣ ንምቕባል ግን ርእስኹም ኣየዳለኹምን። ኣተሓሳስባ ኣንበሳ ማለት ምድላው ምስ ዕድል ክራኸብ ከሎ እዩ። ሰብ ዘይርእየሉ ቦታ ምህናት እዩ። ክእለትካ ብጽሞና ምስራሕ እዩ። ምኽንያቱ እቲ ግዜ ምስ መጸ ክትዳሎ ኣየድልየካን እዩ። ድሮ ድሉው ኢኻ ክትከውን። ቆላሕታ ንኽረክብ ኣይልምንን እዩ። ስልጣን ኣለዎ፣ ትዕቢት ዘይኮነስ ስልጣን። ስልጣን ኣብ እምነትካ፣ ስልጣን ኣብ ዕላማኻ፣ ስልጣን ኣብ ጽዋዕኻ፣ ስልጣን ኣብ ድምጽኻ። ሓያል ንምዃን ዓዊልካ ክትጭድር የብልካን። ክትጭድር ከለኻ ግን ከባቢኻ የንቀጥቅጦ። ርእስኻ ኣትሕትካ ትርኢ እንተነርካ፣ ኣብ ርእስኻ ጥርጣረ እንተነይሩካ ሎሚ እቲ ነገር የብቅዕ። ርእስኻ ኣልዕል፣ መንኮብካ ኣቕንዓዮ። መን ምዃንካ ዘክር። ንስኻ ዝሃደንካሉ ኣይኮነን። ንስኻ ተራ ሰብ ኣይኮንካን። ንስኻ ዝተረሳዕኻ ኣይኮንካን። ንስኻ ኣይተወዳእኻን፣ ምኽንያቱ ኣብ ውሽጥኻ ኣንበሳ ኣሎ። ኣንበሳ ካብ ኩሎም ዝዓበየ ዝቐልጠፈ ወይ ዝነወሐ ኣይኮነን። ኣንበሳ ንሓርማዝ ክርእዮ ከሎ ግን ድራር እዩ ዝርእዮ። እዚ እዩ እቲ ኣተሓሳስባ። ክልተ ሰባት ተመሳሳሊ ዕንቅፋት የጋጥሞም ይኸውን። ሓደ ዘይከኣል ነገር ይርኢ፣ እቲ ካልኣይ ግን ዕድል ይርኢ። ዝኾነ ኣጋጣሚ ዓብዪ ዕንቅፋት ነቲ ኣብ ውሽጥኻ ዘሎ ንጉስ ይዕብዮ ኣሎ። ኣንበሳ ነፍሱ ኣይጐስጽን እዩ። ስልጣን ኣለዎ። ናይዚ ወለዶ ጸገም መንነትካ ምጥፋእ እዩ። ኣንበሳ ምዃንካ ትርስዕ ኣለኻ። ኣንበሳ ምስ ጫካ ክወዳደር ኢሉ ኣይትንስእን እዩ። እቲ ጫካ ምስኡ ክላመድ ከም ዝኾነ ፈሊጡ እዩ ዝትንስእ። ኣብ ውሽጡ ስለ ዘሎ እቲ ዝጨድር ብሰንኪ ከባቢኻ ኣይኮነን። ንጉስ ትኸውን ብሰንኪ ኣተሓሳስባኻ እዩ። ኣንበሳ ኣብ በረኻ ይኹን ኣብ ማዕበል ኣብ ለሰ ወትሩ ኣንበሳ እዩ። ከባቢኻ ኣይኮነን ዝገልጸካ፣ ኣተሓሳስባኻ እዩ። ኣንበሳ ብዛዕባ ርእይቶ ኣባጊዕ ኢሉ ድቃስ ኣይስእንን። ኣባጊዕ ብፍርሒ ይንቀሳቐሳ፣ ዝብኢ ብመንጋጋ ይኸይድ። ኣንበሳ ግን በይኑ እዩ በዓት። ጣቕዒት ወይ ፍቓድ ሰብ ምጽባይ ደው ኣብል። መን ምዃንካ ምስ ፈለጥካ ምስማዕ ሰባት ግዴታ ኣይኮነን። ንሱ መራሒ፣ ተኸላኻሊ፣ ሓናጺ፣ ተዋጋኢ እዩ። ነቲ ኣብ ውሽጥኻ ዘሎ ኣንበሳ ኣተንስኣሉ። ግዜ ሕጂ እዩ። ፈለዉ ኣይንረስዕ። ቻው።